ኣድሕና። ሰላም ሰላም፣ ቅጫ ሓወይ፣ ከመይ ቀኒኻ? ደሓን ዲኹም ኩላትኩም? መጀመርያ ቴንክ ዩ ነዚ ሕቶ ስለ ዝሓተትካኒ። ቀጺለ ናብታ መልሰይ ክኸይድ። ብዛዕባ በረኸት ኣብቲ ስነ ጥበብ ዝገበሮ እንድሕሪ ሕጽር ኣቢለ ክገልጽ ኮይነ፣ ኣነ ብውልቀይ ብጣዕሚ ዘኽብሮ ሰብ እዩ፣ ብጣዕሚ ዓቢ ሰብ እዩ። ኣብቲ ስራሕ እውን ብቐሊል ዘይረኣይ ኣበርክቶ ካብ ዝገበሩ ሰባት ሓደ እዩ። እቲ ዝሰራሕናዮ ስራሓት ቀደም ኣብ ኣስመራ ኮይንና ናብ እዝኒ ናብ ዓይኒ ሰማዕቲ ንኽበጽሕ ዝገበሮ ተራ ኣዝዩ ኣዝዩ ልዑል እዩ። ምክንያቱ እንድሕር ደኣ ስራሕ ሰሪሕካዮ ናብቲ ዝድለ ቦታ ዘብጽሓልካ ሰብ ዘይብልካ፣ እቲ ስራሕ ከምቲ ዝድለ ኣብቲ ዝድለ ናይ ምብጻሕ ተኽእሎኡ ይጸብብ እዩ። ስለዚ ብሕጽር ዝበለ ንበረኸት ኣነ ላይክ ከምዚ ብሪጅ እዩ ነይሩ፣ ከምዚ ቢንቶ መሰጋገሪ ነይሩ ኣብ መንጎ እቲ ሰራሒ ኣብቲ ስነ ጥበባዊ ማለት እዩ፣ ኣብ መንጎ እቲ ህዝብን መራኸቢ ድልድል ኮይኑ ነይሩ እየ ዝብሎ። ብፍላይ ሕጂ ኮይነ ክሓስቦ ከለኹስ እቲ ቀደም ከምዚ ሕጂ ኣይነበረን እቲ ኩሉ ነገራት። እዚ ናይ ሶሻል ሜድያ ከምዚ ሕጂ ንጥቀመሉ ዘለና ኣይኮነን ነይሩ። ሶ እቲ ስራሕ ክብደቱ ንክትግምቶስ ቀሊል ኣይኮነን። ኣብ ስደት ካልእ ናብራ ኣለካ፣ ካልእ ህይወት ኣለካ፣ ካልእ ሓዳር ኣለካ፣ ገለገለ እሱ ማዕረ ማዕረ እንዳካየድካ ብጎኒ ከዓ ነዚ ናይ ስነ ጥበብ ክትደፍኦ፣ ነቶም ስነ ጥበባውያን ስርሖም ኣብ ዝብጻሕ ክተብጽሓሎም ክትጽዕርሲ ቀሊል ከም ዘይኮነ እየ ዝርድኣኒ። ቀሊል እውን ኣይኮነን። ስለዚ ነቲ ዝሰራሕናዮ ስራሓት ናብ ዓይኒ ህዝብን ናብ እዝኒ ህዝብን ከብጽሕ ዝገበሮ ተራ ቀሊል ኣይኮነን። ኣነ ብውልቀይ በቲ እሱ ዝገበሮ ስራሓት ብዙሕ ሰብ እዩ ዝረኽበኒ፣ ኣብ ከምዚ ርኢናኪ፣ ኣብ ከምዚ ርኢናኪ ዝብለካ። ስለዚስ ብቐሊል ዝረኣይ ታራ ኣይኮነን። ኩሉ ግዜ ብድሕሪ መጋረጃ ኮይኖም ከም በዓል በረኸት ዝኣመሰሉ ነቲ ስራሕ ኣብቲ ዝብጻሕ ናይ ምብጻሕ ተኽእሎታት ዘለዎም ሰባት በዚ ኣጋጣሚ ብሓፈሻ ኩሎም ክምስገኑ ይግብኦም። ግን ሕጂ ብዛዕባ በረኸት ንዛረብ ስለ ዘለና፣ በረኸት ብጣዕሚ ብቐሊል ዘይረአ ታራ ተጻዊቱ እዩ። ኣብ ኩሎም እቶም ስነ ጥበባውያን ሽዑ ግዜ ዝነበሩ ብፍላይ ቀሊል ታራ የብሉን ኢለ እየ ዝኣምን። ስለዚ እሳ እየ ዝብል። የቐንየለይ። ሓባይብና፣ ከምዚ ትርእይዎ ዘለኹም ተዕላሊ ምስ ፕሮዲሰር ወይ ከዓ መዋሊ፣ ፕሮሞተር፣ ድምፃዊ፣ ደራሲ በረኸት ኣለም፣ ወዲ ኣለም ኢና ነዕልል ዘለና። ወዲ ኣለም ዓርከይ፣ ኣብታ ዝሓለፈት እንድሕር ንስኻ ዘይረባሕኻ፣ ንኣብነት ኩላቶም እቶም ኣብ ደገ ዝዝርግሑ ዝነበሩ እቶም ብቕንዕና ዝሰርሑ ማለት እየ፣ እንደገና ከዓ ውሽጢ ኤርትራ ዝሰርሑ ዝነበሩ ደረስቲ፣ ዳይሬክተራት፣ ተዋሰእቲ እንድሕር ዘይረቢሖም፣ መን እዩ ደኣ እቲ ተሓታቲ ናይዚ ውድቀት ናይ ጥበብ ኢልና ኢና ክንገልጾ ወዲ ኣለም? እንታይ መሲሉካ ቅጫ ዓርከይ፣ እቲ ውድቀት ነቲ ስራሕ ሓቂ ዘረባ ከም ዝበልካዮ እሶም ኣይረብሑ ንሕና ኣይረባሕና፣ ግን ኣብ መንጎ እቲ ህዝቢ እዩ ማለት፣ እቲ ህዝቢ እኳ እዩ ወሳኒ ማለት፣ እቲ ህዝቢ እዩ ኣብ መንጎና ኩሉ ነገር ከተዓራርዩ ዝኽእል። እቲ ህዝቢ እንተ ደኣ ጽቡቕ ስራሕ ሰሪሕካሉ እንተ ደኣ ገዚእዎ ንስኻ ትረብሕ፣ ንስኻ እውን ምስ ረባሕካ ኢኻ ንዕኦም ክትረብሖም ትኽእል። ተሓታታይ እቲ ህዝቢ እየ ዝብሎ ኣነ፣ ምክንያቱ ህዝቢ ባዕሉ ተዘይሓብሒብካ ወይ ከዓ ተዘይገዚእልካ እቲ ስራሕ እውን ኣይተንቀሳቕሶን። ኣለካ ከምዚ ናይ ማኪና ሞተር ዝንቀሳቐስ ንሕና ከምኡ ኢና ማለት እዩ። ንሕና ልክዕ ማኪና ሞተርካ ክንቀሳቐስ ኣለዋ። ስለዚ እቲ ህዝቢ እዩ ከንቀሳቐሰካ ዝኽእል። እቲ ህዝቢ ከም ዝብለካ ዘለኹ ዝተኻእለ መጠን ተዘይገዚኡ ኢልካ ተዘይገይሩልካ እቲ ህዝቢ እዩ ተሓታታይ ኢለ እየ ዝግምቶ ማለት እዩ። ያ፣ ጽቡቕ ኣለኻ። መጽናዕቲ ዘድልዮ ጉዳይ እኳ እንተኾነ ካብቲ ዝዓበየ ኮፒ ብምሻጥ፣ ንኣብነት ድኳናት ኣነ ኣብዚ ባዕለይ ኤሮፓ መጽየ ምስ ረኣኽዎ ኮፒ ብምግዛእ፣ ሕጂ እቲ ናይ ስነ ጥበብ ስድራ ቤት ንበሎ ወይ ከዓ ነቲ ስነ ጥበብ ኣፍቃሪ ኦሪጂናል ዘይምግዛእ እዩ እቲ እምበር ብቁፅሪ እንድሕር ርኢኻያ ብስደት ብዝሒ ዘለና ሲ እኹላት እዮም ነይሮም እንተዝግዛእ ብግቡእ ማለት ሲ ብ10 ዶላር እንተዝግዛእ ነይሩ ሲ 20,000 ሰብ እንተዝግዛእ ኩሉ ሰብ ምረብሐ ነይሩ ማለት እየ። ብጣዕሚ እምበር። ኦኬ። ካብ ዝገርመካ ጃዓርከይ እቲ ሓሳበይ እንታይ ምስለካ ኣብነት ሲ ዋላ በዓል ኣስመራ እንድሕር ኬድካ ሲ ካብ ዝገርመካ ሲ ሓንቲ ሙቪ ምስ ወፀት ኣብ ሰሙና ብፍላሽ ክሸጥ ኢኻ ትሪኣ። ደሴም ኣብ ደገ ከዓ ሓንሳእ ምስ ዘርግሓናያ ካብቲ ዝገርመካ ኣብ ድኳን ኣብ ተፈላለየ ትኸይድ ኦሪጂናል ከሎ በቲ ኮፒ ይሸጥዎ ማለት እዩ። ንክንደይ ሰብ ኢና ከሲስና ንሕና? ስለምንታይ ከም ዝገብሩ ኣለኹም? ብሕልፊ ከም ዝበልኩ ካልኦት ድኳናት ኣሎ፣ ዓበይቲ ዓበይቲ ድኳናት ዘይትፅበዮም። ነቲ ሙቪ ዝሃብካዮም ንስኻ ሲ ኮፍ ኢሉ ከሎ ኣብ ሸልፍ እኮ እዩ። ክንደቲ ኦሪጂናል ይሸጥዎ ምእንታን ሞር ክሸጡ ተባሂሉ ብቕርሺ ብክልተ ቅርሺ ይሸጥዎ ማለት እዩ። ሕጂ ነቲ ስራሕ ኣውዲቕልካ ዶ መን እዩ? እቲ ህዝቢ ኣውዲቕልካ ዘሎ ማለት እዩ። እንታይ ክብለካ ደልየ? ዋላ በዓል ኣስመራ እውን ደሴም ከምኡ ሽግር ነይርዎ እዩ። ሓደ ቅነ ዝክረኒ ሲ ብዛዕባ እዚ እንታይ ይግበር ተባሂሉ ንኩሎም ካብ በዓል መረብ እስቲፋኖስ ኪ እቶም ዓበይቲ ዝነበሩ በዓል ራዣ በዓል ኣለም ኩሎም ብምሉኦም በዓል ኣማን ባሻ በዓል ኣወል ስዒድ ብምሉኡ ኣኪብና ማለት እዩ። ነቲ ኣብኡ ዝካየድ ዘሎ ናይ ኮፒ ማለት ፍላሽ ስለምንታይ እዩ ዝካየድ ዘሎ ተባሂሉ ማለት እዩ። ከም ስርዓት ኢና ኢልና ማለት እዩ። ኣብ DVD እውን ኣውፅያ ነይረ፣ ንዓኦም ዘርጊሐ ነይረ ማለት እዩ። ሰብሲ ካብዚ ጉዳይ እዚ ክእለ ኣለዎ። ስለምንታይ እዩ ኦሪጂናል ዘይገዝእ? ይውፅዑ ኣለዉ። ክውፅዑ ከለዉ ሓንቲ ተሰርሐት ክንደይ ድረሃፁላ ሲ ክንደይ ድረሃፁላ ኣብ ኔክስት ሰሙን ኣብ ፍላሽ ትስራሕ። እዚ ውድቀት ነይሩ ማለት እዩ። እዚ ደውደቆ ነይሩ ስራሕ ነቲ ሞር ደውደቆ ዝነበረ ደሃስዮ ዝነበረ ንሕና እውን ሞር ገንዘብ ክንቦም ዘይክእለና ዝነበረ ብኮፒታት ስራሕ ስለ ዝነበረ እዩ። እንታይ ክምልሰልካ ኢለ ማለት እዩ። ንሱ እዚ ንብሎ ዘለና እኮ እዩ። ከይፈተኻ ካልእ ሞያ ከም ትኣቱ ወይ ናብ ካልእ ሞያ ከም ተድህብ ገብረካ። ምክንያቱ ንስኻሲ እቲ ትፈትዎ ሞያ ብዙሕ ተበርክተሉ እሞ ብዙሕ ትፅዕረሉ ብዙሕ እንድሕር ዘይትእትወሉ ኮንካስ ንምንታይ ክትነብር ኢልካ ትፍትን? ወይ ብስምዒት ጥራሕ እየ ክሰርሕ ኢልካ እኮ ኣይትነብርን ኢኻ። ንስኻ ሓላፍነት ዘለካ ሰብ ኢኻ ኖ ብዙሕ ነገር ብኡ ተመሓድር ኢኻ። ከይፈተኻ ሞያ ትቕይር። ሕጂ ካባና ብዙሓት ይተርፍዎ ኣለዉ ነዚ ናህና ሞያ። ሓዝን ከኣ ኣነ። ሓደ ብመጀመርያ ዝብሎ እቲኦም ነዚ ስራሕ ዝሰርሑ ሰባት ሕልና እዮም ኣጥፊኦም። ቀደሙ ህዝቢ ኤርትራ በዓል ሕልና እዩ ነይሩ። ግን ገለገለ ሕጂ ሕልና ምሻጥ እዩ። ሕልናኦም ሸይጦም ሲ ሰብ እዮም ዝበልዑ ዘለዉ። ምክንያቱ ካብኡ ዝርከብ ብዙሕ እኳ ተዘይሃለወ ግን ዝሰርሐ ፃምኡ ክረክብ ናይ ግድን እዩ። ሕጂ ከምኡ ስለ ዝኾነ ሕልና ገይሮም እንተገደፎ እዩ ዝሓይሽ። ምክንያቱ ምስ ሓደ ክትካሰስ ምስቲ ክትከይድ ናብቲ ናብቲ ክትብል ዋላ ነቲ ሽምካ እውን ፅቡቕ ስለ ዘይከውን ንክንደይ ኢልካ ክትከስስ ከ? ሕጂ 300 400 እንዳ ሙዚቃ እንዳ ኢንተርነት ኣብ ቤት ፍርዲ ክትወርዶ እዞም ሰባት እዚኦም ሕልና ጥራሕ እዮም ክገብሩ ዘለዎም። ኩሉ ሰብ ዋላ እቲ ደገ ዘሎ ንባዕሉ ገዚኡ ተጠቃሚ ክኸውን ኣሎ። ካብ 10 ቅርሺ ቢራ ሰቲ 10 ዶላር ፊልም ክገዛእላ እዩ ዝሓይሽ። ኖ ኣሎ ኣብ ደገ እውን ከምኡ ዝገብሩ ናይ ዓዲ ጥራሕ ኣይኮንኩን ዝብል ዘሎ። ንኩሉ ሰብ ተገዝኦ ፅቡቕ ኣይገዝኦን ግን ኢዱ ተኣከበ እዩ ዝሓይሽ። ምክንያቱ ይብሉኻ እዮም ገለ ገለ ኣነ ክሳይ ቀዲሕና ካብ ክሳይ ንወስድ ገለ ንምንታይ ቀድሓ መን ሂቦ መሰል? ሕጂ መሰል ናይ ሰብ ምትንካፍ እዩ። ድሓር ብሓፈሽኡ ኸ ምትሕልላይ እቲ ወሳኒ ናይ ሕልና ሰባት ምዃን። ናይ ብሓቂ ፅቡቅ ዘኪርካዮ። ሓደ መዓልቲ ርእየ ኣለኹ ዋላ ኣብ ኣስመራ እውን ኣብ ነይሩ ሓደ ዋዕላ ገይሮም ኩሎም እንዳበሉ ከለዉ ማለት እዩ። ዲቪዲታት ሕጂ ከዓ እሞ ከዓ ኣብ ስቱድዮ ከሎ ከዓ ተጀሚሩ ኣሎ ምስራቅ ኣብ ስቱድዮ ከሎ ማለት እዩ። ስለዚ ያ እቶም ኣብ ዓዲ ዘለዉ ብሓይሊ ብኣእምሮ ብስለት ናይ ጥበብ ብቑዓት ክነሶም ግን እቲ ተጠቃሚ ናይቲ ስነ ጥበብ ስለ ዝሓመቐ እቲ ፊልምታት እውን ክሓምቕ ጀሚሩ ማለት እዩ። ወዲ ኣለም ዓርከይ ካብ መፀኻ ዘይተርፍ ኢለ ንዕላል ዝኣክል ወዲ ኣለም ዓርከይ ሳባና ኢንተርቴይንመንት ዝዘርግሕዎ መዓት መዓት ፊልምታት እዩ ዘሎ። መዓት እዩ በዓል ሰላም ንበል ሰላም ትብል ኣርእስቲ DVD ዝዘርጋሕካያ ኣላ፣ ዲና ትብል ኣላ፣ ልቢ ደራሲ፣ እንደገና ሰግለለት፣ ሰበይ፣ ኳትሮ ወዲ ኣርባዕተ ማለት እዩ፣ ሻውል፣ ደንቃፂ ትቸካን፣ እዚኣ ቫላንታይን ክነዕለላ ኢና ደሓነ በይና፣ ድምቕቲ ኮኾብ ማለት ሲ ቆፂርካ ዘይውዳእ መዓት ዲቪዲታት ኢኻ ዘርጊሕኻ ወዲ ኣለም ዓርከይ። ሶ ካብዞም ኩሎም DVDታት ክትዝርግሕ እንከለኻ ውፅኢት ከዓኒ ክትስእነሉ ከለኻ ከምዚ ልክዕ ብምንታይ ከረድአካ፣ ኣደ እዚ ኩሉ 9 ወርሒ ጠኒሳ ሲ ብድሕሪኡ እቲ ቆልዓ ክትስእኖ ከላ ማለት እዩ። ቀሊል ስራሕ ኣይኮነን። ዘርጋሕ ኣይኮንካ እሞ ከዓ እቲ ኦሪጂናል እዞም ኩሎም ገዛዚእኻ ኣምፂኻ እንደገና ብኮፒታት ክሽየጥ ስለ ዝረኣናዮ ንሕና ማለት እየ። ወዲ ኣለም ዓርከይ ከ እንታይ ይስምዓካ ነይሩ እዚ ኩሉ ንዓኻ ከምዚ ዓይነት ክትርኢ እንከለኻ ብውልቅኻ ማለት እዩ? ብውልቀይ ካብ ዝገርመካ እዚ ኩሉ ሙቪታት ኩሉ ጠቂስካ ኣለካ እንዲኻ፣ መዓት ኣሎ ማለት ዘርጋሕናዮ ካልእ እውን መዓት ኣሎ ማለት እሱ ጥራይ ማለት ኣይኮነን፣ መዓት እዩ ዘሎ። ሕጂ እንታይ እዩ ክብለካ ዝኽእል ኣነ እንታይ መሲሉካ፣ ሓንሳ ሓንሳ ትኸስበሉ እኳ ተሃለወ ትኸስረሉ እውን ኣሎ እዩ። ሓቂ ዘረባ ብጣዕሚ ትኸስረሉ ኩነታት ኣሎ እዩ ማለት እዩ። ንኣብነት ከም ዝበልኩኻ እዩ ሰብ እንዲ ወሳኒ፣ እቲ ሰብ እንድሕር ደይገዛልካስ ከሲርካ ኣለኻ ማለት እዩ። ምክንያቱ ኩሉ ምስ ዘርጋሕካዮ እንድሕር ተገዚኡ ሲ ከሲርካ ኣለኻ ማለት እዩ። ስለዚ ብኣይ ወገን ክሪኦ ከለኹ ሓቂ ዘረባ ከም እንታይ ገይረ እሞ ክገልፀልካ ማለት ከሲበሉ ክብል ኣይክእል፣ ከሲረሉ እውን ኣይክእል። ዝዓገብ ኩሉ ግን ዝብለካ ዘለኹ እዩ ዕጋበት ዝረኸብ ኩሉ ኣነ ግን ውሽጢ ኣትየ ግን እቲ ዝስራሕ ዝነበረ ብዕምቀት ይሪኦ ነይረ። ሓደ ሰባት ኣይከሰርኩን ማለት ሰባት ኣማዕቢለሉ እየ። ምስ ዝኾነ ሰባት ኣስመራ ተኸይደስ ብብዛ ኣነ ሕጂ ምስ መን ኢኻ ትረአ ተልካኒ ምስቶም ኣክተራት ብምሉእ ዝረአ ማለት ግዜ ዘሕልፎ ከማን ዳርጋ ብብዝሒ ምስኦም እዩ። ሕጂ እቲ ዘዕልሉኒ እቲ ውሽጦም ፍቕሪ ገሊፁለይ እምበር ሓቂ ዘረባ ክንርባሓሉ ኢለሲ ኣነ ድረባሕኩሉ ኢለሲ ፍፁም ኣይኣምንን እየ። ካብ ዝገርመካ ግን ከምዛ ዝበልኩኻ ፍቕሪ ግን ኣኽሲቡና። ካልኣይ ነገር እንታይ ኣሎ መሲሉካ ተሐጉሰኒ ዝነበረ እቲ ንሕና ነምፅኦ ዝነበርና CD DVDታት ኣብ በዓላት ከምዚ ልክዕ ከምዚ ቦሎኛ ዝካየድ ፈስቲቫላት ኣሎ፣ ዓብዪ ፈስቲቫል ኣብ ኣሜሪካ ኣሎ፣ ኣብ ካናዳ ኣሎ ማለት እዩ። ሕጂ እሱ ክነዳልዎ ከለና ካብቲ ዝገርመካ ሲ ዳርጋ ከምዚ ሰሙን ሙሉእ ኣብ ኣእምሮይስ ኣብኡ እዩ ዝስረቕ። ሓንሳ ሓንሳ ሲ ምስ ፋሚልኻ ከማን ሲ ባእሲ ምፃልካ እዩ፣ ምክንያቱ ናብኡ ጥራይ ኢኻ ትስረቕ። ክተዳልው ኣለካ፣ ደረፍቲ ናይ መን ኢኻ ክተዳሉ? እዞም ኩሎም ደረፍቲ ኣብቲ ግዜና ዝነበሩ ናይ በዓል ተመስገን ያረድ ኪድ፣ ናይ በዓል ወዲ ትካቦ ዲኻ ትብል፣ ናይ በዓል ፍረ ሰላም ዲኻ ትብል፣ ናይ በዓል መን ምክብለካ፣ ናይ ወዲ ትኹል፣ ናይዞም ኩሎም CDታት ዝነበረ ኣብቲ ግዜ እቲ ክተዳሉ ፕላስ DVD ኸ በቲ ዓቕምኻ ገዚእኻ ምስቶም ካልኦት ዝነበሩ ከማኻ መሳርሕትኻ እንተኮን ኣምፂኻ ኣብቲ ሆል ማለት ኣብቲ ዓብዪ ስቴጅ ናይ ፌስቲቫል ክትገብሮ ከለኻ ንባዕሉ እዚታት ዘሐጉሰካ እዩ። ምክንያቱ ንስኻ ሲ በቃ እቲ ሰብ ክገዝኣልካ ከሎስ ትሕጎስ፣ በቃ እቲ ሰብ ሪጋ ኮይኑ ሰሪሑ ክገዝኣልካ ከሎስ ብጣዕሚ ኢኻ ትሕጎስ። ሕጂ ግን ኣብቲ ምርባሕ ግን የብሉን፣ ምክንያቱ ኣብኡ ተውፅኻ መዓት ወጪ ኣሎ። ናይቲ ዳስ ትከፍል ኢኻ፣ ርግጫ ናይ መሬት ኣለካ፣ ሰራሕተኛ ሲ ዓበይቲ ሰራሕተኛ ኢኻ ትገብር፣ ሽዱሽተ ሓሙሽተ ንዕሙ ትከፍል ኢኻ። ነገር ልክዕ ከምዚ ፋብሪካ እዩ ማለት እዩ፣ ራን ትገብር ኣለኻ ማለት እዩ። ካብኡ ሓፊልካ እንደገና ከዓ ንዲሲ ትኸይድ፣ ብምሉኡ እንደገና ከዓ ፅዒንካ ኢኻ ትሰዶ ብኣየር፣ ኣብኡ ሓሊፉ ፀንሓካ፣ ኣብኡ ከዓ ከተዳሉ ኢኻ። ሕጂ ሓንሳ ሓንሳ ሓቂ ዘረባ ፀቕጢ ነይሩና እዩ ማለት እዩ። ምስ ፋሚሊኻ ኣይትራኸብን ኢኻ፣ ስራሕ እውን ፍቓድ ክትወስድ ኣለካ፣ መዓት ነገር ነይርዎ እዩ ሓቂ ዘረባ ክሪኦ ከለኹ ኣነ። ግን ትሕጎሰሉ ኢኻ ሓቂ ዘረባ። ያ ናይ ብሓቂ ከም ዝበልካ ቀሊል ስራሕ የለን ኣይኮነን። እዚ ዓቢ ዓውዲ ሲ ዝኾነ ነገር ቀሊል ኣይኮነን። ግዜ ዝወስድ ዘበለ ገንዘብ ተደሂብካ ትርጉም የብሉን ማለት እዩ። ወይ ከዓ ባህታ ክፈጥረልካ ኣለዎ ወይ ሕልና ክዓግብ ኣለዎ ማለት እዩ። ካብዚ እቲ ደሞዝ ናይ ዝኾነ ውፅኢት ናይ ስራሕ ማለት እዩ። ሕራይ ገዲም ተዋሳኣይ ሳምሶም ተኪኤ፣ ኣብዚ ናይ ኮፒራይት ጉዳይ ብፍላይ ከኣ ኣብቶም መወልትን ኣብቶም ደረስትን ማለት ብከቢድ ወጻኢታትን ናይ ኣእምሮ ኩሉ ዝጸዓሩሉን ዝደኸሙሉን ኣብ ነፍሲ ወከፍ ገዛ ብፍላሽን ኣብ ዩቲዩብ ከይተረፈ ይዝርጋሕ ኣሎ። እዚ ኣብቶም ስነ ጥበባውያን ክንዲ ምንታይ ሳዕቤን ኣሎ? እዋ፣ እቲ ዝኸበደ ደኣ እሞ ኣነ ኸኣ ብኡ ኢለ ምጀመርኩ። ሕጂ ኣብ መዋላይን ደራሳይን ኢልካ ተንኪፍካ ኣለኻ ምሽ? ካብ ኩሉ ኣብ ኮታቲ ኣብቲ ብሓፈሻ ኣብቲ ስነ ጥበብ ዝሳተፍሲ ኩሉ ውጹዕ ኢለ እንድየ ዝወስዶ። ሕጂ ናይ ሕልና ጉዳይ እዩ። እታ ኣዘራርባሲ ኣብ ሕልና እንዲ ክመጽእ፣ እቲ ህዝቢ ክስታይ እዩ ንቑሕ እዩ። ኣነ ንቑሕ ከም ምዃኑ እዩ ዝርድኣኒ። ሕጂ ኣብ ሲነማታት ክረኣይ እንተኾይኑ እታ ናይ ሲነማ እታ 10 ቅርሺ ዳ 15 ከፊሉ እዚኦምሲ ደኺሞም እዮም እሞ ረሃጾም ርከብ ኢሉ እቲ ሓደ፣ ብካሴት ዓይነት ኮይኑ ድማ ከምኡ ካሴት ዓዲጉሲ ንእግረ መንገዱ እውን ናይ ምዕቃብ ባህሊ እውን ንኸጥሪ ይብል። ተረዲኻኒ ኣለኻ? ሕጂ ዝበሃልስ የለን። እታ ናይ ሕልና ጉዳይ ስለ ዝኾነት ንቴክኖሎጂ ኣይትሕዞን ኢኻ። እምበር ዝሰራሕናዮ እኮ ገና ከይረኣናዮ ከለና ቀዲሙ ናብ ገዛና ይጸንሕ ወይ ድማ ሰብ ዕለካ እታ ርእያ እታ ስራሕካ ክብለካ ከሎ ቁሩብ ሃጽ ኢልካ ጥፋእ እዩ ዝመጻካ። ቁሩብ ናይ ሕርቃን ምልክት ከርእየካ ይኽእል እየ። ተሰሚዒኒ እየ ዝዛረብ ዘለኹ። ሕጂ ኣብቶም መወልቲ ተመጺና ከኣ ኣብ ደገ ጥራይ ኮይኖምሲ ተሰድዋ ሰዲዶምሲ ሱቅ ክብሉ ይብሎምን ክመጹ ኣለዎም። ግዜ ሃልይዎምሲ መጺኦምሲ እንታይ ይግበር ኣሎ ኢሎም ተተዓዘቡ፣ ምስቲ ስነ ጥበባዊ ተተላለዩ ዝበለጸ እዩ እምበር በቲ ዝልእኽዎ ዘለዉ ጥራይ ልኢኾምሲ ሱቅ ክብሉሲ የብሎምን እብል ኣነ። ሕጂ ደሓን እየ ብዙሕ ዘረባ ኣየብለካን እየ። ናይ ሕልና ጉዳይ እንድያ። ዘይፈልጥ ሰብ ከኣ የለን። ዋላ እንዳ ኢንተርነት ድዩ ዋላ ገለገለስ ናይ ፍልጦ ጸገም የለን፣ ይፈልጡ እዮም። ሕጂ ናይ ሕልና እያ። እስከ ወዲ ኣለም ዓርከይ ካብዚ ከይወጻእና ንኩሉ እዚ DVD ትገብርዎ ዝነበርኩም ከኣ ኣብ ዩቲዩብ መጺኦም ከኣ ንኩሉ ዓጽዮሞ እዮም። ዩቲዩብ ኣራይ ቀጽል እስከ ዓይ። ንሱ ኸዓ ውድቀት ዝገበሮ እንታይ መሲሉካ? ከምዚ ቢፎር ኤንድ ኣፍተር እንድዩ። ንሕና ሕጂ እቶም ናይ ቀዳሞት ዝነበርና እየ ማለት እዩ። ናይ ቀዳሞት ዘበነ ማለት እዩ። ዘበነ ዩቲዩብ መፅዩ፣ ኣፍተር ዘበነ ዩቲዩብ ከዓ መፅዩ ማለት እዩ። ሕጂ ንዓና እንታይ ኣውዲቑና ተልካኒ፣ እቲ ዘመነ ድሓር ድመፀ ማለት እዩ። ንሕና ኣብቶም ቀዳሞት ኢና ነርና ማለት እዩ። ሕጂ ንሕና ሓቂ ዘረባ ንዩቲዩብ ንምኽፋት ዘቐለለ እዩ ንዓና፣ ምክንያቱ ኩሉ ንብረት ነይሩ ምሳና። ግን እቲ ዕላማና እንታይ ነይሩ ተልካኒ፣ እቲ DVD ሰብ ኣብ ኢዱ ሒዙ ነባሪ ዝኾነ ርስቲ ዝኾነ ኣብ ኢዱ ክበፅሕ ኣለዎ ኢልና ንኣምነሉ ዝነበርና ኣብኡ ረጊፅና ማለት እዩ። ካብ ዝገርመካ ሲ ኣብቲ ግዜና ክወፁ ከለዉ በዓል ቻናላት፣ በዓል ሓለንጋ፣ በዓል ኤላኺት ጀመርቲ እዮም ነይሮም ብምሎም። ደዊሎም ንዓና ሲ እቲ ሙቪኹም ሃቡና ብሉና ነይሮም ክንፅዕኖ። ሕጂ ከፊትካ ምፅዓን ንዓና ሲ ዘቐለለ እዩ ነይሩ። ግን እቲ ናትና ዓላማ ዝነበረ እንታይ እዩ ተልካኒ፣ ግን ሰብ ኣብ ገዝኡ ከም ርስቲ ገይሩ ሒዙ ኣቐሚጡ ንዝመፅእ ጀነሬሽን ከተሓላልፎ ዝብል ሕልና ስለ ዝነበረና ኣብኡ ፀቒጥናሉ ማለት እዩ። ምክንያቱ ሰባት ደዊሎም ብሓልፊ ሓንሳ ሓንሳ ይድውላ ንስ ነው፣ ኣታ ወዲ ኣለም ቡን መሰይ ስኢና ኣውፂኻ ዲኻ ሓድሽ ኣበይ ኣሎ ብለኻ ማለት እዩ። ሕጂ ንስኻ ሬዲ ኢኻ ማለት እዩ፣ DVD ክትበን ማለት እዩ። ምክንያቱ ኣብቲ ግዜ ታሽሙ ኣይነበረን፣ ኢንተርነት ኣይነበረን፣ ቀልጢፈን ሕጂ ስማርት TV መፅዩ ኣይነበረን፣ ክሪኦ ይክእላን እየን፣ ተረዲኻኒ? እቲ DVD ጥራይ ዝሕጉሰን ነይሩ። በቃ ምስ ሰብኡትና ባ ንኸይወፁ ኣብ ደገ ደገ ከይብሉ ወዲ ኣለም ኣበይ ኣሎ ብለኻ ማለት ትሕጎስ ንስኻ ከይድካ ተብፅሓለን እቲ ሓደ ዝሰደሉ። እቲ ህይወት ብጣዕሚ ጥዑም እዩ ነይሩ ሓቂ ዘረባ ኣብቲ ናይ DVD ምዝርጋሕ ማለት እዩ። ዋላ መንፅሩ ከማን ተሓቲትካ ነዞም ኩሎም ደረፍቲ ሲ ኣይና ይሓይሽ፣ DVD ዶ ኣብ DVD ውፅኢኻ ዶ ቻነል ዳ ይሓይሽ ወይ ድማ እቲ DVD ቀደም ትቡና ዝነበርኩም ገንዘብ ተልካዮም ሲ ሓቂ ዘረባ እቲ ናይ DVD ንዎ ዝነበርና ገንዘብ እዩ ዘዕግቦም። ምክንያቱ እንከን ሃባን እዩ ነይሩ፣ እቲ ገንዘቡ ብሽዑ ሽዑ ረኽቦ ማለት እዩ። ሕጂ ግን ዝኾነ ነገር ፅዒንካ ኣብ ዩቲዩብ ግን ልክዕ ከም ዝበልካዮ ከም ሓራስ ሰበይትኻ ትፅበ ማለት እዩ። ከደለይ ዘላ መዓስ በፂሓ ኣላ ሰብ ርእይዋ ዶ ክትብል ንርእሳ ሓንጎልካ ኢኻ ትስራቕ። ኣብቲ ግዜ ናትና ግን እንከን ሃባን እዩ ማለት እዩ። ያ፣ እዚ ሕጂ ከመይ ትግምግሞ ኣለኻ? እዚ ናይ ሕጂ ናይ ዩቲዩብ ግዜ ምስቲ ቀዲምካ ክትብሎ ክንዕልሎ ዝፀናሕና፣ እዚ ናይ ሕጂ ዩቲዩብ መፂኡ ከዓ እቶም ዓበይቲ ስራሕቲ ብምወላ ብዙሕ ገንዘብ ኣጥፊእኻ ምስራሕ ፅቡቕ ስራሕ ከፍርዩ ዝደልዩ እንዳጠፍኡ መፂኦም እዮም። ኤኒወይ እቶም ዝበዝሑ እቲ ናትካ DVD ዝሸጡ ዝነበሩስ ኣብዚ ዩቲዩብ ኣይትሪኦም ኢኻ። ምክንያቱ እቲ ምወላ እቲ ፅቡቕ ስራሕ ምስራሕ ስለ ዝደልዩ። ሶ ከመይ ትግምግሞ ወዲ ኣለም ዓርከይ ንስኻ? ከምዚ ከማይ ማለት ነዚ ኣብ ዩቲዩብ ቻነላት ማለት እዩ ተፃዒኑ ዘይደልይዎ ሰባት ኣለዉ። እንታይ እዮም ዝደልዩ ተልካኒ ግን ልክዕ ከም DVD ተዘርጊሑ ተሸይጡ ኣብ ኩሉ ሃገራት ትበፅሕ መዓት ኣለዉ ኣነ ዝፈልጦም ማለት እዩ። ነዚ ናተይ ስራሕ ዝድግፍዎ ማለት እዩ። ምክንያቱ ከም ዝበልኩኻ እዩ፣ ርስቲ እዩ ዝነበረ እዩ። ከምኡ ክሽጦ ከለኻ ከዓ ማለት ሲ ቴክኖሎጂ ስለ ዝመፀ ኢዳ ኣውዲቕዎ እምበር ንሱ እዩ ነይሩ ጣዕሚ ዝነበሮ ማለት እየ። ከም ዝበልኩ ሕጂ ሸዋት ነይሩ እየ ነጊረካ ምሽ። ሕጂ እዚ ሸው ዝግበር ሲ ኣብ ኩሉ ዓለም እዩ ነይሩ። ሓንሳእ ትኸይድ ኣብ ቶሮንቶ ካናዳ እንድሕር ተገይሩ ሲ ኣብቲ ከባቢ እንደገና ትኸይድ፣ ኣብ ኦቶዋ ትኸይድ፣ ንካልጋሪ ትኸይድ፣ ካብኡ ሓፊልካ ኣብ ኣሜሪካ ብምሉእ ኢኻ ትኸይድ። ሕጂ እቲ ፌስቲቫላት ሲ ግርማ ኢኻ ትብሎ። ሰብ ካብኡ ገዚኡ ሒዝዎ ዝኸደ ገዝኡ ኮይኑ ክሪኦ ከሎ ከዓ ጸጋ እዩ ዝስምዖ። ምክንያቱ ኣብ ሓንቲ DVD ሲ ጓሉ ትሪኣ፣ ፋሚሊኻ ሪእዋ፣ ሙሉእ ፊልም እዩ። ናይ 45 ደቂቕ ወይ ከዓ ናይ 1 ሰዓት ሙቪ ኮፍ ኢልካ ኢኻ ትሪኦ። ሕጂ እቲ ሰብሲ ብጣዕሚ እዩ ዝሕጎሰሉ ነይሩ ማለት እዩ። እዚ ናይ ሕጂ ግን ዩቲዩብ እዩ፣ ተቆራሪፁ እዩ ዝኣቱ። ከም ትሪኦ መዓት ሌክራማት እዩ ዝኣቱ። እቲ ሰብ እውን ቴክኖሎጂ ብዙሕ ዘይከኣለ ኣለና ኣብዚ ዓዲ ማለት እዩ። ብዝሒ ዓበይቲ ሰብኡት ሲ ኣብቲ ዩቲዩብ እውን ብዙሕ ኣይድፍኡሉን እዮም። ሕጂ እቲ ናትና ስቲል ዋላ ብዓድና ዘለዉ ከማን ኣክተራት ሲ ነዚ ናትና ናይ ቀደም እንተ ዝምለስ እውን ይብሉ እዮም ማለት እዩ። ያ፣ ስለዚ ሃሲዎ ኢኻ ትብል ዘለኻ ኸ መሊሱ። ኣነ ብጣዕሚ ያ፣ ብጣዕሚ እያ ስንዓርከይ፣ ብጣዕሚ እያ ሃሲዎ ንዩቲዩብ። ምክንያቱ ሰብ እሞ ሕጂ እውን ኣብ ግዜና ሲ ንኣብነት ሓንቲ ሙቪ እወ፣ ቀጽል ሓቢቢ። እወ፣ ሕጂ ንኣብነት ሓንቲ ሙቪ ክንሰርሕ እንተርፈን ካብ ዓድና ሲ እቲ ጽሑፍ ምስ ሰደዱልካ ነቲ ጽሑፍ ርኢኻ ንስኻ እቶም ኣክተራት ዘድልዩኻ ኢኻ ትመርጸሎም። እዛ ነገር እዚኣ ኣነስ ብብዝሒ ናተይ ስራሕ ዝነበረ ከምኡ እዩ። እቲ ጽሑፍ ምስ ሰደዱለይ ማለት እዩ ኣንቢበ ሲ ናይ ምምላስ ክእለት ነይሩኒ ማለት እዩ። ነዚኣ ዝሃርም ዝኽእል ወይ ነዚኣ ሲ ክሰርሓ ዝኽእል ኣክተር መን እዩ ኢለ እየ ዝግምት ነይረ ብብዝሒ። ሕጂ ንስኻ ርክብ ጌርካ ኣለኻ ማለት እዩ። ኣየናይ ሰብ ሓይሽ እታ ሙቪ ከዓ ጽቡቕ ትስራሕ ነይራ ማለት እዩ። ሕጂ ግን ከም ዝሪኦ ዘለኹ ሲ በቃ ሓንቲ ሙቪ ክትስራሕ ብዘየገድስ እሱ እቲ ደራሳይ ነቲ ዘልዮ ጣዕጣዕጣዕ ኣቢሉ ነታ ናብታ ዩትዩብ መስርሒ ጥራይ ዝገብራ ዘሎ ማለት እዩ። ጸሚቑስ ኣይሰርሓን ኣሎ ኣነ ክሪኦ ከለኹ ማለት እዩ። ኣብቲ ቀደም ዝነበረ ግን ጽባቐ ስራሕ ነይርዎ ማለት እዩ። ኣእምሮ ፈሶ ነይሩ ብብዝሒ። ሓንቲ ሙቪ ሲ ዳርጋ 6 ወርሒ በዚሓ ተባለት ዓመት እያ ትወስድ ነይራ። ትፈልጥ ኢኻ ኣብ ስራሕ እውን ነርካ ኢኻ። ኣብዚ ናይ ሕጂ ተኸድካያ ግን within 1 month ትውዳእ። እንታይ እዩ ተልካኒ ጀስት እቲ ናይ ቫልዩ ናይ ስራሕ ሲ የለን። እንታይ እዩ ተልካ ናይቲ ገንዘብ ቫልዩ ጥራይ ዘሎ ኮይኑ ይስማዓኒ ሕጂ። ስለዚ ኣብዚ እውን ክነቅፍ እኽእል እየ። ምክንያቱ እቲ ስራሕና ሲ ከምቲ ናይ ቅድም ተዝምለስ ሞር ምጸበቐ ይብል ኣነ። ያ ብዙሕ ረዃሒታት እዩ፣ ሰፊሕ ዓውዲ ስለ ዝኾነ መጽናዕቲ ዘድልየ እዩ። ግን እዚ ዩትዩብ እውን እንደገና ካብቲ ሞይትዎ ዝነበረስ መሊሱ ቀታቲልዎ እዩ ነቲ ጥበብ እውን ሕጂ ማለት እዩ። ሓደ እቲ መዋሊ የለን፣ ባዕልኹም እዮም ዝሰርሕዎ፣ ሰሪሖም ንዩትዩብ ይሰድዎ። ዩትዩብ ከም ዝትሪኦ መዓት ነገር ኮይኑ ኣሎ። ሕጂ እውን ቻነላት ኩሉ ሰብ ፍትን ኣሎ። ተመሊስካ እውን እቲ ህዝቢ ዋሕዲ ስለ ዘሎ ኣብቲ ረኣያይ ማለት እየ ነታ ሳብስክራይብ ምግባር ሲ ብጥርሑ እንከላ ከማን ሲ ኣይገብሩን እዮም ማለት እዩ። እሱ እውን መሊሱ ሃሲዎ ኣሎ ማለት እየ። ሕጂ እንታይ ኮይኑ መሲሉካ? እሱ ስለ ዝሃስዮ ስለ ዝረኣዩ ሰብ ሕጂ ናብ ምንታይ ክመለስ እዩ ኢለ ዝግምት ኣነ ማለት እዩ። ሕጂ ንኣብነት ኣነ ደስ እንታይ ምበለኒ ምስለካ ካብ ዩቲዩብ ከማን ካብዚ ሕጂ ኦንላይን እንተዝፍጠር ከማን፣ ምክንያቱ ኦንላይን እንታይ እዩ ኣብ ደገ ዘሎ ህዝቢ ማለት ቴክኖሎጂ ደፊኡ እዩ። ልክዕ ከምቲ ናይ በዓል ሆሊውድ ዝግበር ማለት እዩ። ገዚኡ እንተዝጥቀም ሙሉእ ፊልም ብዙሕ ገንዘብ ኣይኮነን። ንሓደ ሰብሲ ሙሉእ ፊልም ንክገዝእ እንተ ኮይኑሲ 5 6 ቅርሺ ከማን ከፊሉስ ዋላ ሓንቲ ሙሉእ ፊልም ከምዚ ኦንላይን እንተዝጅመር ከማን ኣነሲ ምደፋእኩሉ ይብል። ኣነ ዘይኮንኩስ ዋላ ከም ካልኦት ዝደፍኡሉ ከማንሲ ሞር ምፀበቐ ይብል ካብ ተቆራሪፁ ዝኣቱ ካብ ዩቲዩብ ሲ እዚ ተዝኾን ከማን ፅቡቅ ምደፍአ ይብል ኣነ። ናይ ብሓቂ ኣሎ እንዶ ኤላ ቲቪ ኣሎ እንዶ ሕጂ ንኣብነት ግን ብዙሕ ሰብ ተጠቃሚ ኣይኮነን። ዋላ እቲ ዩቲዩብ ኣብ ኩሉ እኳ ኢና ላንጋ ላንጋ ተሪፍና ተረዲኻኒ። ሶ እቲ ስነ ጥበብ ሞይቱ ብመንፅር ከዓ ውፅኢት ናይቶም ስነ ጥበባውያን ከምዚ ከጋጥመና ኢሎም ዘይሓሰቡ ወዲ ሰብ መጀመርታ ፅዒሩ ፅዒሩ ኣብ መወዳእታ እዩ ዝሓልፈሉ። ከምኡ ትፅቢት እንዳገበሩ ከለዉ መወዳእታ እንድሕር ወዲቑ እቲ ዕድመ ከይዱ ጥዕና ተሃሳስዩ ከምዚ ንሪኦ ኢንተርቪው ክገብሩ ከለዉ በቃ ሓጎስ ኣላትኒ ሰሓቕ ኣላትኒ ስነ ጥበብ ሰብ ፈጢርለይ እምበር ጁባ የለን እዮም ዝብሉኻ ማለት እዩ። በዚ ኮይኑ በቲ ናብ ምንታይ ክኣቱ ወዲ ኣለም ኣብቲ ናይ ዲቪዲታት ከለና ብዙሕ ግዜ ክትዝርግሕ ከለኻ ኣብቲ ኩርናዕ ናይ ጥበብ ስለ ዘለኻ ብዙሕ ናይ ጥበብ ዘድልዮ እውን ኣፍልጦ ኣለካ እሞ መብዛሕትኡ ግዜ ሲ ነስመሮም ሃብተማርያም ኢኻ ኣድቨርታይዝ ትጥቀመሉ ወይ ከዓ ንበሎ። ከመይ እስከ ምስ ኣስመሮም ርክብኩም ንምንታይ ካ ንዑ ትመርፁ እዚታት እስከ ዕለኒ። ምስ ወዲ ኣለም ብኣካል ተራኺብና ኣይንፈልጥን ኢና። ወዲ ኣለም ድሕሪ እታ 2010 ኣልቡመይ ዘውፃኽዋ ኣይተራኸብናን ብኣካል። ስለ ዘይተራኸብና ብዙሕ ክሓቶ ዝግብኣኒ እውን ዝደልዮ ኣሎ፣ ግን ዕድል ኣይረኸብኩን ክሓቶ። ብድሕሪኡ ኣብዛ ሕጂ ልደት ፍቑራት ትብል ሰሪሕዋ ዘሎ ተዋስኦ ወይ ከዓ ቪድዮ ናይ ቫለንታይን ትምልከት ኣብኣ ኢና ካልኣይ ግዜ ተመራኺብና። ኣብኣ ሓንቲ ቫለንታይን ትብል ደርፊ ኣላትኒ። እሳ ንዓኣ ኢሉ ዘይኮነስ ብናቱ መንገዲ ዝሰርሓ እያ ፊልም እያ። ግን ኣብቲ ሳውንድ ትራክ ገለ ከእትዋ ሓቲትኒ። ካልኣይ ግዜ ኣብኡ ኢና ተራኺብና። ዘሐጉስ ብስራት። ዝኸበርኩም ተኸታተልቲ መደባትና፣ እንሆ ከምቲ ልሙድ ኣብ ውሽጢ ሃገርን ኣብ ከባቢ ካናዳ ቶሮንቶ ዝተሰርሐት ዓባይ ፊልም ኣብ ቀረባ ክትዝርጋሕ እያ። ደራሲ በረኸት ኣለም ወዲ ኮንካ ፋዱስ ምድሪ ንዓና እንዶ ተመሳሕ በስመ ኣብ በል። ክምሳሕ ኢለ ኣይኮንኩን መፅየ፣ ሱቕ ኢልካ ጥራይ ዝብለካ ስምዓኒ። ዳይሬክተር ፊልሞን ንጉሴ። እሶ ንመዓልቲ ፍቑራት። ሎም መዓልቲ በቃ መርዘነይ ተላዒላትኒ ኣላ በጃኻ ኢለካ። ከርዶ ድዩ? ኣታ ምስ ጌርካ ይግጭበካ። ኡፍ። ከልቢ ቀሚሽ ተኸዲና በዚ ጎደና እንተትሓልፍ ነይራ ምተረኸብና። ንሳ ዓቕመይ። ዝሞተ ሰላጣ እባ ገይራኒ። መኪና ርእየ እባ ተመርዕየካ። ተረኣኻስ ኣውቲስታ። ከብዲ ከብዳ፣ ከብዲ ከብዳ። ንምጥቕላል ፊልም ልደት ፍቑራት ምኩራት ተዋሳእቲ ዘለዋ ኮይና፣ ብውሕሉል ጥበብ ዝተሃንጸት ዓባይ ፊልም ልደት ፍቑራት። ፍቕርና ኣብ ቅድም ሓሊፉ፣ ኣየወ ሰናይ ክጥዕም። ወይ ማማስ፣ ጋኒን ሒዝዋ። ኣብ ጎደና ስርዕ መብራህቲ፣ ምስ ዕላል ሰሓቕ ጻወቲ። ድላይካ ግበር። ኣነ ምሳኻ ኣይከይድን እየ። ኣብዚ ባቡይ ክብል እየ። ኣመና ዶ ገጽ ዲኻ ሓቂ? ማማ። ሕጂ ድሕሸኪ። ባሕሪ ክንጋጫጨት፣ ዘለላ ፍቕሪ ክንምገብ። ንዕናይ ነውግዓሉ። ዓሻ ድየ? መንገድና ክበርህ። ሰብኣይ ኢኻ፣ ሰብኣይ ኢኻ፣ ከምኡ እያ። ጸኒሕና ሲኒማ ከነምርህ። ናይ ትማሊ ኣብዛ መዓልቲ ልደት ፍቑራት ኣብ ቀረባ ግዜ ክዝርጋሕ እዩ። በዚ ኣጋጣሚ ግን፣ ኣጋጣሚ እዚ ረኺበ ከለኹ ብኣካል ተራኺብና ክሓቶ እንድየ ኩሉ ግዜ ዝደሊ ነይረ። ግን ፍቓድ ኣምላኽ ስለ ዘይኮነ ኣይተራኸብናን። ሕጂ እዚ ሪሃና ኢንተርታይንመንት ፈቒዳትለይ ዘላ፣ ኣብኡ ኣጋጣሚ ተጠቂመ ሓንቲ ሕቶ ክሓቶ። ወዲ ኣለም፣ ኣብ ኩሉ ስርሓት ትገብሮ፣ እዚ መወዓውዒ ወይ ከዓ ኣድቨርታይዝመንት ኩሉ ግዜ ኣስመሮም ኢኻ፣ በስመሮም፣ ብድምፂ ኣስመሮም ኢኻ ትገብሮ። ድምፂ ኣስመሮም ከዓ ንዓይ ካብቶም ዘዕበዩኒ እዮም። ምኽንያቱ ካብ ገና ብእዋን ደርጊ ኣስመሮም ኣብ ድምፂ ሓፋሽ ኮይኑ ዝገብሮ ዝነበረ መደረታትን እቲ ድምፁን ኩሉ ግዜ ኣብ እዝነይ ስለ ዘሎ ብጣዕሚ እዩ ዝምስጠኒ። ኣስመሮም ዕድለኛ ኣይኮንኩን፣ ረኺበ ኣይፈልጥን እየ ብኣካል። ግን ካብቶም ብጣዕሚ ዝፈትዎም ዘድንቖም ዝኾኑ ጥዑም ደሃይ ዝበሃሉ ሰባት እዩ። ሕጂሲ ኣብ ኩሉ ናትካ ስራሓት ብኡ ምግባርካሲ ንምንታይ ኢኻ ከምኡ ትገብር? ምኽንያቱ ሲ ከምዚ ከማይ ስለ ትፈትዎ ዲኻ ዋላ ካልእ ኣሎ ዘይፈልጦ ኢለ ክሓቶ ደሊ። ቀንየለይ እዚ ኣጋጣሚ እዚ። በዚ ኣጋጣሚ እዚ ከዓ ሪሃና ኢንተርታይንመንት እቲ ንድምፃውያን፣ ንስነ ጥበባውያን፣ ንካልኦት ካልኦት ከማን ኣምፂኹም ኣብቲ ፕሮግራምኩም፣ ኣብ ቴሌቪዥንኩም ተርእዩና ዘለኹም ከመስግን ደሊ። ብጣዕሚ ጽቡቕ ስራሕ ኢኹም ትሰርሑ ዘለኹም። ስለዚ ብሽም እቲ ስነ ጥበብ የቐንየለይ እብለኩም ኣለኹ። የቐንየለይ። እንታይ መሲልካ? ኣስመሮም ሲ፣ ኣስመሮም ክንብል ከለና፣ ኣስመሮም ሲ ካብቶም ሓደ ሌጀንድ ተጋዳላይ ማለት እዩ፣ ጋዜጠኛ ተጋዳላይ ኣስመሮም ሃብተ ሚካኤል ሲ ካብቶም ሓያላት ዝነበረ እዩ። ኣብ ማጣ ተኸይድካ ሲ ምስ በዓል ማጣ ዝጀመረ እዩ። ኣብ ማጣ ብዙሕ ሳክሪፋይስ ዝገበረ እዩ። ተገልቢጡ ኸዓ ኣብ ሜዳ ዘሐጉሰኒ ዝነበረ ናቱ ድምፂ ሲ፣ ድምፂ ሓፋሽ ክሰምዕ ከለኻ ማለት እዩ። ድምፂ ሓፋሽ ናቱ ሲ በቃ ኣንጎድጎደ፣ በዚ ወረደ፣ ህዝባዊ ግንባር። እቲ ናቱ ድምፂ ሲ ካብ ዝገርመካ መስጠኒ ነይሩ። ክብሪ ኸዓ ሓቂ ዘረባ፣ ክብሪ ስለ ዘለዎም፣ ክብሪ ይግብኦም ስለ ዝኾነ፣ ንዑ ተረዲኤ ሓቂ ዘረባ ንዑ መሪፀዮ እምበር ነይሮም እኳ እዮም። ንኣብነት ሕጂ ሲ በዓል ወዲ ፈራዳይ ነይሮም፣ በዓል ወዲ ልመደ ነይሮም፣ በዓል ጀንደ ነይሮም፣ በዓል ሊንጎ ነይሮም። ግን ናቱ ፍሉይ ዝገበሮ ዝነበረ እቲ ናቱ ኣቀራርባ ዘሐጉስ ኢሉ ክጅምር ከሎ፣ ዘሐጉስ ብስራት ካብ ሳቫና ኢንተርተይመንት። ከም ዝበልኩኻ እዩ። ስለዚ ንዓቶም ከ ክንዝክሮም ኣለና። መን እዩ ደኣ እሞ ክዝክሮም? ማለት እቲ ዘሕለፉ ስቲል ኣብ ስራሕ እውን ኣለዉ እዮም። ሕጂ ነቲ መንእሰይ ከማን ከተዘክሮ እንድሕር ኮንካሲ ንዓቶም ከተቕረብሉ ኣለካ። ሕጂ ብዙሕ ሰብ እዩ ዝፈትዋ ነይሩ ነዛ ሎጎ እዚኣ ብጣዕሚ እዩ ማለት እሱ ክዛረብ ከሎ ዝሕጉስ ብስራት ነፍቀርቲ ህያባት ገለ መለ ክብል ከሎ ሓቂ ዘረባ ንዑ ተመርኪሰ እየ ነቲ ስራሕ ንሓቂ ዘረባ ሓፍ ኣቢልዎ እዩ፣ ብጣዕሚ ሓፍ ኣቢልዎ እዩ። ብጣዕሚ እየ ደመስግኖ ማለት ብዙሕ ዕላላት ኣሕሊፍና ኢና ምስኡ። ዝምድና ክፈትሕ ዝብል ዘለኺ። ፍቕርን ጽልእን ተፋጢጠን መናእሰይ ግዳይ ገይረን ግድን እዩ ዓወት ናይ ሓዲኤን። ሶ ብውልቂ ተድንቆ ስለ ዝኾንካ ኢኻ እቲ ምርጫ። ስለዚ ምስ እቲ ድምፂ እዩ። ያ ካብ ብንእሽተይ ከሎ ካብ ዝገርመካ ሲ ማለት ሲ ኣቦይ እውን ዳርጋ ኣብቲ ፖለቲካ ኣትዩ ስለ ዝነበረ ናታቶም ሰምዕ ስለ ዝነበረ ድምፂ ሓፋሽ ገለ መለ ኣብ ኣእምሮይ ነይሩ እዩ ሓቂ ዘረባ። ሕጂ ንዑ ኣተሓሒዘ እየ ንዑ መሪፀ እየ ማለት እዩ። እምበር ካብ ዝገርመካ ኣስመሮም ስሶ ኢሉ ሕራይ ዝብለካ ሰብ ኣይኮነ። እንታይ ትሕዝቶኻ እዩ ዝብለካ። እንታይ ኣምፂኻለይ ኣለኻ? እቲ ትብሎ ስኻ ትሕዝቶ እዚ እንታይ ኣጋጢምካ ፈልጥ ኣብኡ ከለኻ እታ ትሕዝቶ ምስ ኣምፃኻያ ነስመሮም ኩለን ዝወሰድካሉ ተቐቢሉ ድዩ ዝሰርሐልካ ነይሩ? ኖ፣ ናይ ኣስመሮም ካብቲ ዝገርመካ ዓርከይ ክትቦ ከለኻ ንሓንቲ ሙቪ ማለት እዩ ገላቢጥ እዩ ዝሪኣ። እንታይ ኣለዋ እዩ ትሕዝቶ እዩ ዝብለካ ካብ ዝገርመካ። ሕጂ ብብዝሒ ናተይ ሙቪ ብብዝሒ እየ ዝብለካ ዘለኹ ንሱ እዩ ዝጅምሮ። ግን ሓደ መዓልቲ ዝከረ ኣስመራ ከይና ከለና እዚ ኣብ ተራኺብና ማለት እዩ ኣብ ሓደ ቦታ ማለት እዩ። ኣይ ቲንክ ኣበይና ተራኺብና፣ ኣብ ኒያላ ዲና ገለ ተራኺብና ማለት እዩ። ሕጂ ምስ ተራኸብና በቃ ወዲ ኣለም መፂኻ ኣለኻ ኢሉኒ። ያ መፂአ ኣለኹ። እንታይ ኣለካ እዩ ትሕዝቶ ሕጂ ምስ በለኒ ካብቲ ዝገርመካ ሲ መምፅእ ኣለኹ ሓንቲ ሙቪ ሲ በቃ ንዓ ቅዲ ከነውፃላ ኢና ኢለ ማለት እዩ። ማለት ካሚንግ ሱን ከነውፃላ ኣለና ምስ በልክዎ ማለት እዩ። እታ ትሕዝቶ ኣበል ንገረኒ ኢሉኒ ማለት እዩ። ትሕዝቶ ማለት ሲ ትሕዝቶ ሲ ትሩ ተኣሽሙ እያ ነይራ ማለት ሲ ሓቂ ተመርኮሰት ዛንታ እያ ነይራ ማለት እዩ። እታ ትሕዝቶ ማለት እዩ። ሕጂ እስከ ቁሩብ ነብርሃላ ምስ በለኒ ማለት እዩ። እዛ ትሕዝቶ እንታይ እያ ነይራ መሲሉካ? ሰብኣይን ሰበይትን ሲ ጽቡቕ ሓዳር ነይርዎም እሞ ጓሎም ነይራቶም ጓል 4 ዓመት ማለት እዩ። ሕጂ ንሱ ደገ ምስ ወፀ ማለት እዩ ንኽምለስ ዕረፍቲ ተዋሂብዎ ክመጻኪ ኢሉ ይሰደላ ወረቐት ማለት እዩ። ንሳ ካብ ዓዲ እያ ነይራ ማለት እዩ። ስለዚ እንታይ ትገብር ንሾፒን ኢላ ምስ ወፀት ነስመራ ክትምለስ ከላ ካብ መገዲ ባስ ሒዛ እናመፀት ከላ ንሱ ከዓ ንዓ ናብ ገዛ እንዳመፁ ከሎ እዮም ኣክሲደንት ዝገብሩ። እታ ማኪና ድመ እዩ ነይሩ፣ ማይ ይወቅዕ ነይሩ። እቲ ኣውቲስታ ክሪኦም ኣይከኣለን። ንሱ ብቕድሚት ኣብታ ፒክኣፕ እቲ ሰብኣያ ተሰቒሉ ነይሩ። ምስ ተሃረሙ ንሱ በታ ቢትሮ ወፂኡ እዩ ዝመውት ሰብኣይ ማለት እዩ። ንሳ ከዓ ምስኪነይቲ ከዓ ምስ ጓላ ምስ ኮነት እታ ጓል ነጢራ ትወፅእ፣ እታ ጓል ትድሕን ማለት እዩ። እቲ ዝነበረ ሰብ እታ ባስ ዝግልበጥ እያ፣ ኩሉ እዩ ዝመውት ማለት እዩ። ሕጂ እታ ቆልዓ ምስኪነይቲ ጓል 4 ዓመት እዚ ኩሉ ሰብ ወታደር መፂ፣ ፖሊስ መፂ፣ ኣምቡላንስ መፂ እያ ትኸይድ ማለት እዩ። እታ ቆልዓ ግን በይና እያ ትበኪ፣ ምክንያቱ ትፈልጦ ነገራት የብላን። ዛሕዛሕ ኢሉ ማለት እዩ። ሕጂ ዓባይ ሰበይቲ ሪኣ ማለት እዩ። በቃ ምስ ደንገፀትላ ማይ ወቅዕ ነይሩ። ሕጂ ከምዚ ኢለ ምስ ጀመርኩሉ ወዲ ኣለም እዚ ይገብረኒ ኢሉኒ ይብሎ ኣለኹ። ሕጂ እንታይ ይመስለካ ሓዘን ሓንሳ ሓንሳ ሓቂ ትሩ ክትነግረኒ ከለኻስ ይስንብድ ይፈርሕ እሞ በቃ ከምዚ ዓይነት ኣይተምፃለ ይብለኒ ነይሩ። ሕጂ ንዓ ቁሩብ ሰጋ ኢሉኒ ማለት እዩ። ንሳ ቁሩብ ኣይገብራን ኢሉኒ። ግን ደሓን በትበት ኮይኑ መቸም መጨረሻ ኣርጊፀ እየ ማለት። ሕጂ ከምዚ ዓይነት እውን ክትቦ ከለኻሲ ሃንደፈት ኢሉ ኣይቅበለካን እዩ ማለት እዩ። ክትቦ ኣለካ። እዚ ጀንትል ደኽብሮ ሰብ እዩ ሓቂ ዘረባ። ዕድመን ጥዕናን ሃቦ። ኣሜን ሓቢቢ። ንኺድ በል ወዲ ኣለም ዓርከይ፣ እንታይ ክሓተካ ደልየ ኣብቲ ዙርያ ናይቲ ዲቪዲታት ዳርጋ እንዳወዳእና እንዲና ናብ ዩቲዩብ ሰጊርና፣ ኣድቨርታይዝ እውን ብኸመይ መንገዲ ትገብሮ ነርካ ከዓ ክትገልፀለይ ፀኒሕካ ማለት እዩ። ሓንቲ እንታይ ደልየ ኣንተ ወይ ቁሩብ ጥቕስ ኣቢልካ ክነዓምቋ ደልየ፣ ስክሪፕት ድዩ ቅድም መፂካ ሽዑ ገንዘብ ዲኻ ትሰድድ ወይስ ዲቪዲ ምልእቲ ፊልም ርኢኻ ከመይ ከመይ ኢኻ ትገብሮ እዚታት እስከ ዕልለና ወዲ ኣለም? ኣብ ኩሉ እንዲኻ ትኣቱ ክትሕግዞም ከም ዝበልካ ሓንሳ ሓንሳ እውን ሓገዝ ሳክሪፋይ ትገብር ኢኻ ሓቂ ዘረባ። ሕጂ ገሊኦም በቲ ዓቕሚ ስለ ዘለዎም ቁሩብ ነቲ ሙቪ ባዕላቶም ይውድእዎ እዮም። ወዲኦም እታ ሙቪ እዚኣ ኣላትና ሙቪ ወዲ ኣለም ትገዝኣ ዲኻ ብሉኒ ማለት እዩ። እታ ሙቪ ኣነ ሪኤ ማለት ኣብቲ ዕዳጋ ዝኣቱ ማለት እዩ። ገሊኦም ከዓ እንታይ ይብሉኻ፣ በቃ መስርሒ ስለ ዘይብለይ እታ ስክሪፕት ሰደልካ ኣለኹ ኣንቢብካ ተረዲእኻ ተወሳኺ ዘለካ ሓሳብ እውን ንገረና እዮም ዝብሉ። ሕጂ ብብዝሒ ኣነ እንታይ እዩ እቲ መሰንበብኩ ንገሊኡ ገሊኡ ማለት ከም ትብሎ ዘለኻ ዝወሳስኹሉ ኣለኒ ማለት ጣዕሚ ንኸመፅእ ማለት እዩ። ምክንያቱ ኣነ ኣብ ክልተ ጣዕሚ እዩ ዘለና። ኣብ ኣስመራ እንታይ ይካየድ ኣሎ፣ ኣብ ደገ እንታይ ይካየድ ኣሎ፣ ነቲ ህዝቢ ከ እንታይ ደቕርብሉ። ሕጂ ንክልቲኡ የዛምድ ማለት እዩ። እንታይ እዩ ድፍቶ ማለት እዩ። ረዲኻኒ? ገሊኡ ሓንሳ ሓንሳ ሕጂ ንኣብነት ድሪኦ ማለት እዩ ብዙሕ ናይ ጫውጫው ወይ ከዓ ናይ መስተ ገለ መለ የእትውሉ እሞ ሕጂ ኣብ ደገ ግን ብዙሕ ኣድላይ ኣይኮነን። ሕጂ ደእርመሉ ቦታታት ኣሎ ማለት እዩ። ከም ዝተገብረ ይሓይሽ ኢለ እታ ሙቪ ተመሓይሻ ክትስራሕ በቃ እታ ወረቐት ስክሪፕት ይገዝኣ ድሓር ባዕለይ መዊለ ማለት እዩ። እቶም ዝደልዮም ኣክተራት ገይረ ዝስራሕኩም ሙቪታት ከኣ ኣሎ ማለት እዩ። ስለዚ ንክልቲኡ ኢና ንወስዶ ነርና ማለት እዩ። ንክልቲኡ ያ። ፅቡቅ ሓቢቢ። ናበይ ክኣቱ ደልየ፣ ሓደ ፕሮዲሰር ኢኻ፣ ከም ዘዕለልናዮ ወናኒ ሳቫና ኢንተርቴይንመንት እውን ኢኻ። እንደገና ፕሮሞተር ኢኻ፣ ኣዳላዊ መደብ ንተርጉሞ ብትግርኛ ንግዜኡ፣ ተዳሉ መደብ ማለት እዩ። ካናዳ፣ ቶሮንቶ፣ ካልጋሪ፣ ኣሜሪካ ገለ፣ እዚታት ከ ከመይ እስከ ነዕልል ወዲ ኣለም? እዚ እንታይ እዩ መሲሉካ? ኣነ መሳርሕቲ ኣለዎኒ። እንታይ እቲ መሳርሕቲ ተልካኒ ግን ንሕና ሓረግ ኢና ማለት እዩ። ሕጂ ንኣብነት ክጠቕሶም ዝደሊ ከም ዝበልኩኻ ኢንተርቴይንመንታት ኣለዋና ዓበይቲ ማለት እየን። ሕጂ እቲ ኣነ ደምፃኽዎ ናተይ ፕሮዳክት ንዖም ክቦም ከለኒ እሶም ከምታይ እዮም ገዚኦም ክቡኒ ኣለዎም። ሕጂ ንኣብነት ተኺልካሲ ያታና ማለት እዩ፣ መሓሪ ሃብቶም ሲ ካብቶም ብጣዕሚ ማለት ሲ ነቲ ስራሕ ዕምቀት ገይሩ ድሓዞ ክብል ይኽእል። ምክንያቱ ሲ ብዙሓት ናይ ሃገረሰብ ሙቪታት ኪድ በዓል እዚ ወለባይ፣ በዓል ሰብ ብሰብ ዲኻ ትብል፣ ጫካ ንጉስ ብጣዕሚ ጠሊቑ ናይ ሃገረሰብ ዘስርሕ ዝነበረ ሙቪ እዩ። ሕጂ እቲ ናተይ ብብዝሒ ኣነ ዝሰርሖ ዝነበርኩ ብብዝሒ ማለት እዩ፣ ኣብቲ ናተይ ብብዝሒ ዝፈትዎም ዝነበሩ ኣክተራት ነይሮም። ሕጂ ንኣብነት ኣወል ስዒድ ነይሩ፣ ናይ በዓል ኣብራር፣ ናይ በዓል ኣለም፣ ናይ በዓል ሳሮን በረኸት፣ ናይ በዓል መረብ እስቲፋኖስ፣ ናይ በዓል ራጃ ማለት እዩ። ሕጂ ናተይ ኣብ ከምኡ ደድሃበ ኮይኑ ናይ በዓል ከም ዝብለካ ዘሎ በዓል መሓሪ ከዓ ናይ ሃገረ ሰባት ብዙሕ ሙቪታት ዘጥርዩ እዮም። ከምኡ ፍሽ ማለት እዩ፣ ፍሽ ባህልና ማለት እዩ፣ ፍስሃየ ፀጋይ። እዞም ዝብለካ ዘለኹ መብራእ እዚ መኮነን፣ ክብሮም ነብሶም ዝኸኣሉ እዮም ነይሮም። ሕጂ እቲ ናታቶም ንሳቶም ልክዕ ከምቲ ከማይ ገዚኦም ንዓይ ይህቡን እሞ ኣነ ከዓ ንዓቶም ህቦም ነይረ። ሕጂ እቲ እምነት ነይሩ፣ እቲ ገንዘብ ሲ ማዕረ ክንደይና ንተኣምን ነይርና። እቲ ፍቕሪ ረኣዮ ኣብዚ ግዜ እዚ ማለት ሲ ከምኡ ዓይነት ገንዘብ ዝህበካ ኣይርከብን። ኣብቲ ግዜ እቲ ግን እምነት ነይሩ ማለት 1000 DVD ክትቦ ከለካ ንሓደ ሰብ ሲ ካልኩሌት ተጌርካ ብ10 ሲ ናይ 10,000 ኢኻ ትዛረብ ዘለካ ማለት እዩ። ከምኡ ክስደሉ ከለካ ንሱ ክሰደልካ ከሎ እቲ ዕቤት ነይሩ ማለት ከመስግኖም ዝኽእል ድሓር ምስጋና ተሂብካኒ ከመስግኖም ዝመስግኖም ሰባት ኣለዉ። ምሳይ መሳርሕተይ ማለት እዩ። ብጣዕሚ ሪሌት ዝብሎም ስጋ ሕጂ ማለት ዋላ እቲ ስራሕ ጠጠው የብልዎ እምበር እቲ ፍቕሪ ግን ጠጠው ኣይበለን። ሓቂ ዘረባ ብጣዕሚ ምክንያቱ እምነት ነይሩ፣ ኣሰራርሓና ፅሩይ ነይሩ ሓቂ ዘረባ። ስለዚ ከመስግኖም እየ ዝደሊ። ስለዚ ከምዚ ዓይነት ኣሰራርሓ ነይሩና ማለት ኣነ ጥራይ እውን ኣይኮንኩን ማለት እዩ። ብዙሓት ሰራሕተኛታት ነይሮም። እወ እሱ ተረዲእኒ፣ ፅቡቕ ኣጋጣሚ ሓጊዝካኒ ኣምፂኻለይ። ግን ከም ፕሮሞተር ኮንካ ንኣብነት ደረፍቲ ኣብቲ ናይ ዙርያ ደረፍቲ ምፂኻ ፌስታ ምግባር ንበሎ ምሽ ሓቂ ከምኡ ትገብር ኢኻ። ብዙሕ ፖስተራት ርእየልካ ኣለኹ። በዓል ኣብራር ዑስማን፣ ሃይለ ገብሩ ዘለዎ ፖስተር ርእየ ኣለኹ። ወዲ ትኹል ርእየ ኣለኹ። ካብዞም ንኣሽቱ እውን ርእየ ኣለኹ። ብዙሓት ኢኻ ጌርካዮ። ኣብዚ ክንዝርግሖ ኢና እቲ ፖስተራት ናትካ ሰርቲፊኬት ስለ ዝኾነ፣ ናትካ ስራሕ ስለ ዝኾነ። እሱ ኸ እቲ ስራሕ እቲ ምስ ደርፊ፣ ምስ መስተ፣ ምስ ኣዳራሽ፣ ምስ ገለ ስለ ተሓሓሲ ከመይ ከመይ ኢኻ ትገብሮ ነርካ ወዲ ኣለም ዓርኪ? እዚ ካልእ ቅዲ እዩ። ዝኻ ንባዕሉ ነብሱ ዝኸኣለ እዩ። ዝኻብ ዝገርመካ ሃለኻት ዘለዎ ብጣዕሚ እየ ዝብለካ ዘለዎ ድኻም ዘለዎ ስራሕ እዩ ዝኻ ንባዕሉ ማለት እዩ። ምክንያቱ ንሓደ ደራፋይ ከተምፅእ ንበይኑ ኮንካ እንተ ባንዲ ከተምፅእ ነዚኣቶም ከፊልካ ከተምፅእ ሆቴሎም ካቨር ክትገብር ምግቦም ክትገብር ከም ዝበልካዮ እቲ ኣዳራሽ እውን ንባዕሉ ማዕረ ክንደይ ገንዘብ እዩ ህልኪ ነይርዎ ማለት እዩ። ብጣዕሚ ህልኪ ዘለዎ ግን እሕጉሰካ። ሕጂ እቲ ክመፁ ከለዉ ንኣብነቶም ደረፍቲ ሓቂ ዘረባ ንስኻ ንህዝቢ ኢልካ ተቕርብ እቲ ህዝቢ ሕጎስ። ምክንያቱ ኣብዚ ግዜ እዚ ብሕጉሶ ይደሊ ሰብ መዘናግዒ እዩ ዝደሊ። ብጣዕሚ ስትረስ ዝፀንሕ ሰሙን ሙሉእ ኣብ ስትረስ ኣብ ገዛ ተዓፅዩ ውዕል ገሊኡ ገሊኡ ኣብ ስራሕ ውዕል። ሕጂ ነቲ ሰብ ከተቕርበሉ ከለካ ሓቂ ዘረባ እቲ ዝበካ ባክ ምምላስ ማለት እዩ ሕጉስ ኢኻ ትርኢ። ሕጂ እንታይ ክብለካ ደልየ ብዙሕ ንረብሓሉ ኣይነበረን ሓቂ ዘረባ። ሓንሳ ሓንሳ ዘጓንፈካ ክሳራታት ኣሎ። ከምቲ ዝደልዩ ሰባት እመፁኻ ድዮም ኣይመፁኻን ድዮም ማለት እንታይ ኣሎ ፍልልይ ኣሎ። ፍልልይ እንታይ እዩ መሲልካ ሰብ ዘይርድኦ ንሕና ከም ኣነ ማለት እዩ ፕሮሞተር ክነብቅዕ እንድሕር ኮይና ሲ ኣብ ኩሉ ኢንቮልቭ ኣብ ፖለቲካ ኢንቮልቭ ዝገበርናዮ ነገራት የለን። እንታይ ኢኻ ኢንቮልቭ ትገብር ነርካ ወዲ ኣለም ትልካኒ ሲ ኣርቲ እየ ዘማዕብል ነይረ ኣነ ብዘየገድስ ዋናታት ኣለዎ ፖለቲካ። ንሕና ግን ዋናታት ናይ ስራሕ ኢና ማለት ናይ ፍቕሪ ናይ ሰላም ነቲ መድረክ ድሓዝና ኢና ማለት እዩ። ሕጂ እቲ ገሊኡ ሰብ ግን እንታይ ይርድኦ መስለካ ብሓንሳ ሓንሳ ዘጓንፈካ ማለት እዩ። ዑስማን ኣብራር እንድሕር ኣምፅዮ ኣነ ሲ ዑስማን ኣብራር ሲ ካብቶም ሌጀንድ ደራፋይ እዩ። ሰብ ካብኡ እዩ ዝፈልጦ። እንታይ እንታይነቱ ውሽጡ ኣይገድሰካን እዩ። እንታይ እዩ ናቱ ደርፊ ዝስምዓካ ንዓኻ ስምዒት ዝበካ እንታይ እዩ ነሰብ ከ ስምዖ ድዩ ክተምፁ ከለካ ሕጂ እቲ ገዛ የቕለቕለቕ ማለት እዩ። በንፃሩ ከዓ ገሊኦም ከዓ ንዕኡ ከዓ ፀሊኦም ከዓ ናብቲ ፖለቲካ ዝኣትዉ ኣለዉ። ሓንሳ ሓንሳ እንታረቀ ምፁ ማለት እዩ። እንታረቀ ተስፋሁነይ ደምፃ ከሎ ኣሎ። እንታረቀ ተስፋሁነይ ከዓ ከም ትፈልጦ ፍሉጥ እዩ ማለት እዩ። ብጣዕሚ ዜማ ኣለዎ፣ ፍቕሪ ዘለዎ እዩ። ሕጂ እቲ ናትና ስራሕ ዝነበረ እንታይ ተኢልካ ፖለቲካ ይነበረና ንሕና ዝኾነ ሰብ ከነምፅእ ርክብ ነይሩና እዩ፣ ውዕል እውን ኣለና እዩ። ክመፅእ ከሎ ነቲ ስራሕ ዝብድሆ ነቲ ሰብ ዘሐጉሶ፣ ዕረፍቲ ዝህቦ ስራሕ። ኣብራር ኢልካኒ። ኣብራር ክነምፅኦ ከለና ሲ፣ ኣብራር ሲ ንፉዕ ሌጀንድ ደራፋይ እዩ። ተረዲኻኒ ኣለኻ? ይትረፍ ደብሲ ሮሞን ማለት ሽልማት ዝወሰደ እዩ። ኣብ ሃገር ከሎ ዝሃብዎ እዩ። ብዘየገድስ ናቱ ፖለቲካ እንታይ ሒዝዎ ነይሩ ማለት እዩ፣ እንድሕር ኢልና ማለት እዩ። ስለምንታይ ሂቦሞ ተልካኒ ሲ፣ ነቲ ናቱ ታለንት ታሲዱ ርእዮም እዮም ሂቦሞ። ውሽጡ እንታይነቱ ግን ኣይሓተቱን። ደስ ይም ኣባና ከምኡ ነይሩ። ግን ገሊኡ ሰብ ግን ናብ ፖለቲካ ይቕይሮ። ሓንሳ ሓንሳ ድኸሰርናዮ ኣሎ። ካብቲ ዝገርመካ ሲ፣ ዓቢ ክሳራ ዘውረደለይ ኣበይ ተልካኒ ሲ፣ ሰላም ባንድ። ሰላም ባንድ ሲ በዓል ሳክስፎን፣ በዓል ተኽሊ ዘለዎ፣ በዓል ሉቃስ ቤዝ ጊታር ዘለዎ ሙሉእ ባንድ፣ በዓል ወዲ ረዘነ ሙሉእ ባንድ ካብ ሲያትል ሕሰቦ፣ ዓቢ ሆል ሒዝካ፣ ስፒከራት፣ ዝዓበየ ስፒከራት ጌርካ ኣዳሊኻ እንዳምጻኽዎም ከለኹ እየ ዝነግረካ ዘለኹ። ኣድቨርታይዝ ሰለስተ ግዜ ኢኻ ትገብር። ነቲ ሰብ ምእንታ መበራበሪ። ቅድሚ ሰለስተ ሰሙን ሓንሳእ ትገብር፣ ጸኒሕካ ምስ ቀረበ ሰሙን ትገብር፣ ምስ ኣተው ሓደ መዓልቲ ኢኻ ትገብር። ኣብ ሙሉእ ኢኻ ትዝርግሕ። ግዜኻ ስራሕካን ጌርካን ማለት እዩ። ንኩሉ ኣብ ቸርች ከይተረፈ ኢኻ ትህብ። ኣታ ወዲ ኣለም፣ እዚ ናይ ቤት ቸርች ከመይ ጌርካ ኢኻ ትዕድል ዘለኻ ዝበሉኒ ኣለዉ። እንታይ ክብለካ ደልየ? ከምኡ እናገበርካ ከለኻ ግን ኣብ መጨረሻ ሰዓት እየ ክነግረካ ዓርከይ፣ እንታይ ጽሒፎም መስለካ? እዞም ዝመጹ ዘለዉ ባንድ፣ ሰላም ባንድ፣ ኣብ ሸበልባ ወይ ከዓ ኣብ ኣዲስ ኣበባ ከይዶም ደዘናግዑ ዝነበሩ፣ ህዝቢ ክርድኦ ዘለዎ፣ ሕጂ እውን ኣብ ፖለቲካ ኣትዮም ናይ ፖለቲካ ስለ ዝዘርፉ ማንም ሰብ ከይከዶም ኢሎም ፕሮፓጋንዳ ብሓንሳብ ኣባሪዖማ። ንሕና ንፈልጦ ነገራት ኣይነበረን። ኦረዲ ኣቲና እዩ መዓልቲ ሕሰቦ። ሰላም ባንድ ካብቲ ዝገርመካ ሲ ፖፑላር ባንድ እዮም። ናይ ደቂ ኣንስትዮ ይፃወቱ፣ ሜይ 24 ይፃወቱ፣ ዓበይቲ ነብሶም ዝኸኣሉ እዩ። ተረዲኻኒ ኣለኻ? ኣብቲ ሕብረተሰብ ሲ ጥርናፈ ዘለዎም እዩ። ነዚ ምስ ሰምዑ ጓዕ ኣብሉ ኣለዎ ማለት እዮም። ከመይ ኢሉ ኮይኑ፣ መን ይፅሒፍዎ፣ መን ይምፅእዎ? ሕጂ ግዜ የብልካ ንስኻ ክትካታዕ ማለት እዩ። ነቲ ሰብ ግን ሓንጎል ሰሪቖሞ። ሕጂ ንሕና ንፅበዮም ዝነበርና ልዕሊ 800፣ 700 ሰብ ወይ ከዓ 500 ሰብ ይፅበ። ሰብ ዝመፀና ግን ውሑድ ነይሩ ማለት እዩ። ሕማቕ ኣይኹን እምበር 250 ዝኣክል ሰብ መፂና ማለት ንፅበዮ ዝነበርና ግን ክንደይ ተውፀኦ ወጪታት ረኣዮ። ሕጂ ከምስታት ነይሩ። እቲ ሰብ ዘይርድኦ እንታይ እዩ? ናብቲ ፖለቲካ ይኣቱ እሞ ንስኻ ደይሓሰብካዮ ክሳራ ይወርደካ። ንሕና ግን ማለት ከም ኣነ ከምቶም ካልኦት ፕሮሞተር ነይሮም፣ ሓገዝቲ ነይሮም። ንኣብነት ኣነ ከመስግኖም ዝደሊ በዓል ዓብዱ ነይሮም፣ በዓል ኣማኑኤል ኣማን ብኣማን ማለት እዮም። ብጣዕሚ መሳርሕተይ ማለት እዩ። ሕጂ እቲ ጉድኣት ነይሩና እዩ በቲ ፖለቲካ ዝኣክል። ግን ንሕና ግን ዓላማና እንታይ ተልካኒ፣ ክረብሕ ኣለዎ ሰብ፣ ኣእምሩ ክሕደስ ኣለዎ። ናይ ቀደም ደርፊ ይኹን ሓድሽ ደርፊ ይኹን ያንግ ደረፍቲ ነምፅእ ነይርና ማለት እዩ። ነሰብ ክንሕጉሶ ነቶም ንኣሽቱ ማለት እዩ። በዓል ሳሊና ፀጋይ ደምፃናይና ኣሎ ሓደሽቲ ማለት እዩ። ዋዕውዕ ድበላ ዓበይቲ ግደፎ ደረፍቲ ዘምፀናዮም ማለት እዩ። በዓል ሳሚ ብርሃነ ዲኻ ትብል፣ ሓጎስ ብርሃነ ዲኻ ትብል። እዚ መንእሰይ ዘሎ ሕጂ እንታይ ክትብሎ ትኽእል ወይ ከዓ እንታይ ከተተሓላልፈሉ ትኽእል? ከም ምብራህ እኳ እንታይ ከተብርሃሉ ኢኻ? ሙዚቀኛ ንሓደ ሙዚቀኛ ከውርሶ ዝኽእል እቲ ንስኻ ትፃወቶ፣ እቲ ኣብ ህዝቢ ተቕርቦ ሰሚዑ በቲ ናትካ ስታይል ድዩ ወይ ከዓ በቲ ናትካ ተቕርቦ ኣቀራርባ መሲጥዎ ካብኡ እዩ ኣንፈት ዝሕዝ። ሕጂ ኣነ ናቱ ስታይል ወሲደ ኢሉ ሓደ ሰብ ክመፅእ ዝኽእል እምበር፣ ነዞም መንእሰያት ሓደ ነገር ክትሕግዞም ዘለካ ኢለ ዝሓስብ ኣነ ኣጆኻ ክትብሎም ኣለካ። ክጅምር ከሎ ዝኾነ ሰብ ኣንፈቱ ርኢኻ ሞራል ክትቦ ኣለካ። ምሽ ተዓጾ ይብልካ። ክገብር እየ በሃላይ ኮይኑ ሲ ክትደፍኦ ሞራል ክትቦ ፅቡቕ እዩ። ግን እንታይ ኢኻ ክትብሎም እንድሕር ኢልካኒ፣ ዝሰርሑ ስለ ዘለዉ ብዙሕ ሓደስቲ ደረፍቲ መፂኦም፣ ሓደሽቲ ደርፊ በብዘበንካ ከዓ ነናቱ ዘበን ሓልዩ ስለ ዝመፅእ ነናቱ ስታይል ኣሎ። እቲ ዘበን ብግዜ በዓል በረኸት ዝነበረ፣ ብግዜና ዝነበረ። ሃይለ ገብሩ። ሃይለ ገብሩ ዲኻ ትብል፣ መን እሞ የምፃና፣ በዓል ተመስገን ባዚጋር ዲኻ ትብል፣ በዓል ሶሎ። ብጣዕሚ ማለት ነቲ ሰብ ዘሐጉሶ ባይታ ፈጢርናሉ ኢና። ግን ኣብ ፖለቲካ ዝኣተናዮ ጉዳይ ግን ኣይነበረን። በዚ ሰብ ክፈልጠና ክእል ኣለዎ ማለት። ናይ ብሓቂ ፅቡቕ ገሊፅካለይ፣ ስምዒትካ እውን ተረዲኤዮ። ማይ ከስትየካ እሞ ንእሽተይ እዛ ዘምፃኻያ ስፍሕ ዝበለት ኣርእስቲ ስለ ዝኾነት፣ ሕጂ እውን ስለ ተጋጥም ዘላ፣ ንዓኣ ንእሽተይ ተንኪፍና ናብ ካልእና ክንሰግርና። ሓባይብና ናብ ዝኾነ ከይተብሉ፣ ምስ ሓውና ፍቱው ደራሲ፣ ዳይሬክተር፣ ደራፊ፣ ፕሮሞተር፣ ፕሮዲሰር በረኸት ኣለም ወዲ ኣለም ኣለና። ናብ ዝኾነ ከይተብሉ፣ ማይ ሰቲና ክንምፅእ ኢና።